ዕጡቃት ሕውቲየን ብመንገዲ ኤርትራ ካብ ኢራን ደገፍ ይረኽቡ ኣለዉ ተባሂሉ ንገለ የመናውያን ሓለፍቲ ብምጥቃስ ብዝተፈላለዩ ማዕከናት ዜና ክጋዋሕ ዝቐነየ ካብ ሓቂ ዝረሓቐ ዝተፈብረኸ ወረ ከም ዝኾነ ሚኒስትሪ ጉዳያት ወፃኢ ኤርትራ ገሊጹ። ሚኒስትሪ ጉዳያት ወፃኢ ሎሚ 31 መጋቢት ኣብ ዘውፅኦ 11 ነጥብታት ዝሓዘ መግለጺ መንግስቲ ኤርትራ ነዚ ምስቲ ሓንሳብ ኣብ ኤርትራ መደበራት እስራኤል ኣሎ ሓንሳብ ድማ መደበራት ኢራን ኣሎ ዝብል ብምድግጋሙ ኣሰልቻው ዝኾነ ቅንጣብ ሓቂ ዘይብሉ ወረ ጠሪቑ ዝተናፈሰ ወረ ክከታተሎ ምጽንሑ ጠቒሱ ነዚ ምንጭውን መን ምዃኑ ኣጸቢቑ ዝፈልጦ ዘይሞያውን ዘይስነ ምግባራውን ተግባር ብምኹናን ንመርገጺ ኤርትራ ኣብ ጉዳይ የመንን ምዕባለታቱን ዘነጽር መብርህ ሂብሎ ሙሉእ ትሕዝቱ ኣብ ናይ ጽባሕ ፈነወና ከነቕርቦ ኢና።